ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ፈስቲቫል ኤርትራውያን ነበርቲ ጀርመን ተዛዚሙ። ኣመሓዳሪ ዞባ ዓንሰባ ምስ ነበርቲ ዋስድምባ ዘትዩ። ፖሊስ ትራፊክ ዞባ ጋሽ ባርካ ንነበርቲ ከተማ ባረንቱ ኣስተምህሮ ሂቡ። ኤውሮጳዊ ሕብረት ብጉዳይ ቆጵሮስ ኣብ ልዕሊ ቱርኪ እገዳ ከንብር ከም ዝኽእል ኣሚቱ። ጽንዓት ብጽንዓት ንልምዓት ብዝብል ቴማ ብ12 ሓምለ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ሓላፊ ቁጠባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ሓጎስ ገብረህይወትን ኣብ ከተማ ጊሰን ዝተኸፍተ ዓመታዊ ፈስቲቫል ኤርትራውያን ነበርቲ ጀርመን ቅድሚ ሳልስቲ ተዛዚሙ። ኣብቲ ንሰለስተ መዓልታት ዝቐጸለ ፈስቲቫል ካብ ዝተፈላለያ ከተማታት ጀርመንን ካልኦት ሃገራት ኤውሮጳን ዝመጹ ብርክት ዝበሉ ዜጋታትን መሓዙት ኤርትራ ወጻእተኛታትን ክሳተፉ እንከለዉ፣ ንዓበይትን መንእሰያትን ኣብ ግምት ዘእተወ ባህላውን ስነ ጥበባውን ምድላዋት፣ እዋናዊ ሰሚናራትን ሞያዊ ኣስተምህሮን ከምኡውን ኣዘናጋዕን መሃርን መደባት ቆልዑን መንእሰያትን ማዕሪጉ ቀንዩ። ናይ ክብሪ ዕዱማት ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ሓላፊ ቁጠባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ሓጎስ ገብረህይወትን ንተሳተፍቲ ኣብ ህሉው ኩነታት ሃገር፣ ኣብ ዞባዊ ምዕባለታትን መጻኢ ኣመታትን ከምኡውን ኣብ ቁጠባዊ ኩነታትን መጻኢ መደባትን ዘተኮረ ሰፊሕ መግለጺ ኣቕሪቦም። ሚኒስተር ዑስማን ኣብ ዘቕረቦ ኣብ ህሉው ኩነታት ሃገርን ዞባዊ ምዕባለታትን ዘተኮረ መግለጺ፣ ን20 ዓመታት ዝቐጸለ ኩሉ ዓይነት ተጻብኦታት ብሓያል ጽንዓትን መኸተን ህዝብን መንግስትን ኤርትራ ከም ዝተሳዕረ ድሕሪ ምግላጽ፣ ኩሉ ኣብ ደገ ዘሎ ኤርትራዊ ኣምባሳደር ሃገሩ ብምዃኑ፣ ዓቕምታቱ ኣወሃሂዱን ውዳቤታቱ ኣሐይሉን ሃገራዊ መደባት መኸተን ልምዓትን ንምድንፋዕ ተሳትፎኡ ከዕዝዝ ኣዘኻኺሩ። ኣብ ምምዕባል ዓቕሚ ሰብ፣ ትሕተ ቅርጺ መጓዓዝያን ምኽዛን ማይን ዝግበር ዘሎ ገዚፍ ወፍሪ ዝምልከት መግለጺ እውን ዝሃበ ሚኒስተር ዑስማን፣ ኣብ ምስራሕ ጽርግያታት ተጀሚሩ ዘሎ ዘተባብዕ ስራሕ ብዝሰፍሐ መልክዑ ክቕጽል ምዃኑ ብምግላጽ፣ ጉዳይ ምኽፋት ዶባት ምስ ኢትዮጵያ ብዝምልከት ድማ ሕጋዊ ቅጥዕታት ይግበረሉ ከም ዘሎ ገሊጹ። ብዛዕባ ቁጠባን ንምድንፍዑ ተታሒዙ ዘሎ መደባትን ስፍሕ ዝበለ መብርሂ ዝሃበ ኣቶ ሓጎስ ገብረህይወት ብወገኑ፣ ቀዳምነት ተሰሪዑ ዘሎ ወፍሪ ኣብ ሕርሻ ምዃኑ፣ እቲ ዕላማ ድማ ውሕስነት መግቢ ኣረጋጊጽካ ብዓይነትን ብዝሕን ንሰደድ ቅሩብ ንምዃን ከም ዝኾነ ብምግላጽ፣ እቲ ናይ ወፍሪ ዕድል ቀዳምነት ንኤርትራውያን ከም ዝኾነ ኣነጺሩ። ናይ ወጻኢ ሸርፊ ዘየጉድል ወፍሪ ረብሓ የብሉን፣ ስለዚ ወፍርና ብቐንዱ ናይ ወጻኢ ሸርፊ ዘኻዕብት ክኸውን ኣለዎ ዝበለ ኣቶ ሓጎስ፣ ነዚ ዝሕግዝ ዘመናዊ ናይ ባንክ ኣጠቓቕማን ካልእ ኣገልግሎታትን ንምትእትታው ይስርሓሉ ከም ዘሎ ብተወሳኺ ኣብሪሁ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ቅድሚ ትማሊ ምስ ነበርቲ ምምሕዳር ከባቢ ዋስደንባ ንኡስ ዞባ ዒላ በርዒድ ኣብ ትግባረ መደባት ልምዓትን ኮማዊ ተሳትፎን ዘትዩ። ነበርቲ ዝተዋደደሎም ኣገልግሎታት ትምህርቲ፣ ጽርግያ፣ ማይን መራኸቢታትን እፎይታ ከም ዝፈጠረሎም ብምግላጽ፣ ንምዕቃቡን ምምዕባሉን ድማ ተረኦም ከዕዝዙ ምዃኖም ገሊጾም። ኣቶ ዓሊ ማሕሙድ ኣብቲ እዋን እቲ ንተሳትፎን ኣበርክቶን ነበርቲ እቲ ምምሕዳር ከባቢ ኣብ ዝውጠን መደባት ልምዓት ብምምጓስ፣ ሓረስቶት ጥብ ዝበለት ማይ ብምዕቃብ ዘራእቶም ክሳብ ኣብ ቆፎኡ ዝኣቱ ግቡእ ምክትታል ክገብሩ፣ ከምኡውን ኣብ ጥሪት፣ ኣግራብን እንስሳ ዘገዳምን ዘለዎም እወታዊ ኣረኣእያ ብዝለዓለ ክቕጽልዎ ኣዘኻኺሩ። ኣብ መወዳእታ ተሳተፍቲ ንጥሪትን ሕርሻዊ ልምዓትን ዘገልግላ ዲጋታት ክስርሓሎም፣ ኣገልግሎታት ሕክምናን ኤሌክትሪክን ድማ ቆላሕታ ክወሃቦ ተላብዮም። ካብ ንኡስ ዞባ ዒላ በርዒድ ኣስታት 20 ኪሎ ሜተር ንሸነኽ ደቡባዊ ምዕራብ እትርከብ ምምሕዳር ከባቢ ዋስደንባ ኣስታት 1300 ነበርቲ ከም ዘለውዋ ተሓቢሩ። ፖሊስ ትራፊክ ዞባ ጋሽ ባርካ ኣብ ኣጠቓቕማ ጽርግያ ዘሎ ኣፍልጦን ንቕሓትን ከምኡውን ተራ ኮም ኣብ ምክልኻል ገበናትን በደላትን ንምዕዛዝ ዘተኮረ ኣስተምህሮ ቅድሚ ሳልስቲ ንነበርቲ ከተማ ባረንቱ ሂቡ። ዕላማ እቲ ኣስተምህሮ ሓደጋታትን በደላትን ብምግታእ ህይወትን ንብረትን ንምዕቃብ ምዃኑ ሓላፊ ፖሊስ ትራፊክ ዞባ ጋሽ ባርካ ሜጀር ሃብተ ገብሩ ገሊጹ። ብሰንኪ ዘይምፍላጥ ቅኑዕ ኣጠቓቕማ ጽርግያን ሸለልትነትን ዘጋጥሙ ሓደጋ ብዙሓት ምዃኖም ዝገለጸ ሜጀር ሃብተ፣ ተርእዮ ሓደጋታት ንምቅላል ብወገን ተጓዓዝትን ኣሽከርከርትን ዕቱብ ጥንቃቐ ክግበር ጸዊዑ። ጸሓፊ ፖሊስ ትራፊክ ዞባ ጋሽ ባርካ ኣቶ ያሲን መሓመድ ብወገኑ፣ ኣብ ካልኣይ ርቡዕ ዓመት 2019 ጥራይ 2537 ጥሕሰት ሕጊ ትራፊክ ከም ዘጋጠመ፣ በቲ ዘጋጠመ 67 ሓደጋታት ድማ ኣርባዕተ ሰባት ክሞቱ እንከለዉ፣ 54 ከም ዝቖሰሉ ብምግላጽ፣ እዚ ኣሃዝ እዚ ኣብ ምዕባይ ንቕሓት ገና ጻዕሪ ከም ዘድሊ ዘነጽር ምዃኑ ገሊጹ። ብኻልእ ወገን ድማ፣ ብ10 ሓምለ ኣብ መስመር ተሰነይ ኣስመራ ኣብ ከባቢ ሞጎሎ ብዝተኸስተ ሓደጋ ምግጫው መኻይን ሓደ ሰብ ክመውት እንከሎ፣ ሓደ ከቢድ ጉድኣት ከም ዝወረዶ መርማሪ ሓደጋ ቤት ጽሕፈት ፖሊስ ትራፊክ ንኡስ ዞባ ባረንቱ ኣቶ ተስፋህይወት ወልደየሱስ ሓቢሩ። ጠንቂ እቲ ኣብ ሰዓታት ቅድሚ ቀትሪ ዘጋጠመ ሓደጋ ክቱር ናህሪ ከም ዝኾነ ብተወሳኺ ተፈሊጡ ኣሎ። እዚ ድምጺ ሓፋሽ ኤርትራ እዩ። ኤውሮጳዊ ሕብረት ብጉዳይ ቆጵሮስ ኣብ ልዕሊ ቱርኪ እገዳ ከጽንዕ ከም ዝኽእል ኣሚቱ ኣሎ። ሚኒስትራት ጉዳያት ወጻኢ ኣባል ሃገራት ናይቲ ሕብረት ትማሊ ኣብ ከተማ ብራስልስ ኣብ ዘካየድዎ ርክብ፣ ቱርኪ ልኡላዊ ግዝኣት ግሪኽ ምዃኑ ኣብ ዝገለጽዎ ከባቢ ተካይዶ ዘላ ኩዕታ ነዳድን ጋዝን ምስ ዘይተቋርጽ፣ ኣብ ልዕሊኣ እገዳ ዘጠቓለለ ስጉምታት ከም ዝውሰድ ኣብ ኣፈናዊ ምርድዳእ በጺሖም ኣለዉ ተባሂሉ። ኤውሮጳዊ ሕብረት እቲ ናይ ዕደና ንጥፈታት ክቋረጽ ኣቐዲሙ እኳ ከጠንቅቕ እንተጸንሐ፣ ቱርኪ ግን እቲ ሕብረት ኣብቲ ጉዳይ መንጎኛ ክኸውን ከም ዘይክእል ብምሕባር ነጺጋቶ ኣላ። ዕደና ተካይዶ ዘላ ከባቢታት ልኡላዊ ግዝኣታ ምዃኑን ከም ዘይተቋርጾን እትምጉተ ቱርኪ፣ ኣብቲ ስራሕ ዝነጥፋ ክልተ መራኽብ ልኢኻ ኣላ። ከም ሳዕቤኑ፣ በቲ ጉዳይ ምስ ግሪኽ ዝተፈጥረ ዘይምቅዳው እናኸረረ ይመጽእ ከም ዘሎ ጸብጻባት ይሕብሩ። ደቡባዊ ክፋል ደሴታዊት ሃገረ ቆጵሮስ ኣብ ትሕቲ ግሪኽ፣ ሰሜናዊ ክፋሉ ድማ ኣብ ትሕቲ ቱርኪ ከም ዝመሓደር ዝፍለጥ እዩ። ቁጠባ ቻይና ኣብ ውሽጢ 30 ዓመታት ዝተሓተ መጠን ዕብየት ከም ዘመዝገበ ስታቲስቲካዊ ጸብጻባት እታ ሃገር ኣመልኪቶም። ብመሰረት እቶም ጸብጻባት፣ እቲ ዕብየት ኣብ ካልኣይ ርብዒ ዓመት ናይ 2019 ካብቲ ተወጢንሉ ዝነበረ 6.5 ሚእታዊት ብ0.3 ሚእታዊት ከም ዝነከየ፣ እዚ ድማ ድሕሪ መጀመርታ 1990ታት ንፈለማ እዋን ምዃኑ ተፈሊጡ ኣሎ። ኣብ መንጎ ኣሜሪካን ቻይናን ተፈጢሩ ዘሎ ንግዳዊ ዘይምቅዳው ቀንዲ ጠንቂ ናይቲ ቁጠባዊ ተርእዮ ምዃኑ ዝገለጹ ክኢላታት፣ ኣብዚ ቀረባ ግዜ እንተዘይሃዲኡ መሊሱ ከንቆልቁል ከም ዝኽእል ኣሚቶም ኣለዉ። ቻይና ነዚ ኣብ ዕብየት ቁጠባ ዝተመዝገበ ትሑት ዕብየት ንምሕዋይ መጠን ናይ ወጻኢ ወፍሪ ከተዕቢ ምዃና ሓቢራ ኣላ። ቁጠባ ቻይና ኣብ ዝሓለፈ ዓመታት ብገምጋም ብ6.5 ሚእታዊት ክዓቢ ምጽንሑ ጸብጻባት ይሕብሩ። ዝኸበርኩም ሰማዕትና፣ ዜና ቅድሚ ፍጻሙ ኣርእስታቱ ክደግመልኩም። ፌስቲቫል ኤርትራውያን ነበርቲ ጀርመን ተዛዚሙ። ኣመሓዳሪ ዞባ ዓንሰባ ምስ ነበርቲ ዋስደምባ ዘትዩ። ፖሊስ ትራፊክ ዞባ ጋሽ ባርካ ንነበርቲ ከተማ ባረንቱ ኣስተምህሮ ሂቡ። ኤውሮጳዊ ሕብረት ብጉዳይ ቆጵሮስ ኣብ ልዕሊ ቱርኪ እገዳ ከጽንዕ ምዃኑ ሓቢሩ። ቁጠባ ቻይና ኣብ ውሽጢ እታ 30 ዓመታት ዝተሓተ መጠን ዕብየት ኣመዝጊቡ ኣሎ። ዝኸበርኩም ሰማዕትና፣ ዜና በዚ ይፍጸም።